ጀዳ። ጀዳ ካብኡ ድማ ከም ዝበሃል ክልተ ሚኒንግ። ጀዳ ኣብ ስዑድያ መዲና ጀዳ ምሽ ኣላ? ሕጂ ጀዳ ክልተ ማዕና ኣለዋ ብሉ። ጀዳ ብጂም እንተኾይና ኣደደ ካብኣ ዝመፀት እያ ብሉ ገሊኦም። ጀዳ ሽም ናይ ጀዳ ቢኮዝ እሙና ሓዋ ኣብኡ ተቐቢራ ስለ ዝኾነት ብሽም ናይ እሙና ሓዋ ጀዳ ተባሂላ። ገሊኦም ክብሉ፣ ገሊኦም ከምኡ ብሉ። ገሊኦም ድማ ኖ ጀዳ ብጃ ኣይኮነትን ብጁ እያ። ጁዳ፣ ጁዳ ማለት ጨንፈር ናይ ባሕሪ ማለት ሻጥእ ባሕር ማለት እዩ ይብሉ። ሕጂ ክልቲኡ እብኒ ባጡጣ ዝብልዎ ሓደ ጸሓፋይ ኩሉ ብዙሕ ዓድታት ዝኸደ ቀደም ሂስቶርያን ዝጸሓፈ ጁዳ እያ ዝብል ማለት ከንፈር ናይ ባሕሪ ወይ ሻጥእ ናይ ባሕር ማለት እዩ ይብሉ። ብጀዳ እንተኾይና ግን ገሊኦም ድማ እንታይ ይብሉ? ላ እሙና ሓዋ ኣብኡ ስለ ዝተቐበረት በቲ ኣደ ልበሸርያ ኣደ ናይ ሂውማኒቲ ዝነበረት እሙና ሓዋ ብኸምኡ ጀዳ ተባሂላ ይበሃል። ኤኒሃው ጀዳ ማለት ኣብዚ እንታይ ሽሙ ማለት እዩ? ዓባይ ወይ ግራንድ ማዘር ወይ ግራንድ ፋዘር። ጀዳ፣ ጀዳ። ኣብዚ ኸ ሸዳ፣ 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 ሽዳ፣ ሽዳ እንተኾይኑ ሽዳ ወተዙል ይብሉ። ሕጂ ሽዳ ማለት ሃርድሺፕ ወይ ታፍ ታይም ማለት ሽዳ፣ ሽዳ። ብርቱዕ ምንሹ ማለት? ብርቱዕ ግዜ ወይ ብርቱዕ ኩነታት ሽዳ፣ ሽዳ ወይ ሕማም ወይ ብርቱዕ ኩነታት ወይ ጽቡቅ። ያ፣ ሽዳ፣ ኢንተንሲቲ፣ ሽዳ። ኣብዚ ኸ ወሸዳ እንተ ደኣ ብደይ ታእ ኮይና ድማ ሸዳ ማለት ሸዳ ስሒቡ፣ ሸዳ፣ ሸዳ ረጅሉ፣ ሸዳ ስሒብዎ፣ ብርቱዕ ስሒብዎ ማለት ሸዳ። ወይ ድማ ሸዳ ከምዛ ሕጂ እዚኣ ነንብባ ብሺን ብፈትሓ እንተኾይና እቲኣ ሽዳ እያ። እቲ ሕማቅ፣ እቲ ኩነታት፣ ብርቱዕ ኩነታት ሽዳ ብከስራ። ኣብዚኣ ኸ ብሸዳ እንተ ደኣ ብፈትሓ ኣምፂዋ እቲኣ ሸዳ ናይ ኣብ እንታይ ሽሙ ዘላ ኣብቲ ሓርፍ ከምዚኣ ማለት እዩ። ሸዳ እዚኣ እያ ሸዳ። እዚኣ ትረኣየኩም ኣላ እዚኣ ሸዳ ኣብ ልዕሊ ጀዳ ዘላ እዚኣ። እዎ፣ እዎ፣ እታ ሸዳ፣ እዎ። እዚኣ ሸዳ ማለት ሸዳ እዩ። ግን እንተ ደኣ ሸዳ ብደይ ታእ መፅያ ሸዳ ማለት ስሒብዎ፣ ብብርቱዕ ስሒብዎ ሸዳ። ወእንተ ደኣ ብከስራ መፅያ ሽዳ ማለት ብርቱዕ ኩነታት ወይ ከቢድ ኩነታት ሽዳ፣ ሽዳ። ናሕኑ ፊ ሽዳ፣ ንሕና ኣብ ብርቱዕ ኩነታት ኣለና ወይ ኣብ ታፍ ታይም ኣለና። ናሕኑ ፊ ሽዳ ክብል ይኽእል እየ። ግን በዚኣ ብከስራ ሽዳ ክብል። ኣብዚ ኸ ጀራ ወሲድናዮ ነርና። ጀራ፣ ጀራ፣ ጀራ ጎይዎ። ጀራ የጅሪ ንሕጂ ማለት እዩ፣ ወይ ኩሉ መዓልቲ ዝጎይ የጅሪ። ኣብዚ ግን ጀራ ኦልሬዲ ወዲኡ ምጉያይ። ጀራ ጎዩ። ዝሓለፈ ግሲ ወይ ዝሓለፈ ተግባር ንዛረብ ኣለና። ጀራ። ኣብዚ ኸ ሕጂ ዝተባህሉለይ ኩሉ ሻዕ ብያእ ወይ ስሞል ያእ ኮይና ብኣለፍ ትድመፅ ወይ ብነዊሕ ኣለፍ፣ ከምዚ ዓይነት ኣለፍ ዝውዳእ ወይ ድማ ብዋው ወይ ብያእ ብሰለስተ እየን ዝውዳእ። ናቱ ፍሉይ ሕጊ ኣለዎ። ዳሕራይ ክነኣትዎ ኢና ኣብቲ ሕግታት ምስ ከድና። ኩሉ ሻዕ በዚ ከምዚ ዓይነት ያእ ትውዳእ ወይ ብኣለፍ ትውዳእ ወይ ብዋው ትውዳእ። ሰለስተ ዋው ኣለፍ ያእ ብኡ ትውዳእ እንተ ደኣ ኮይና ናታ ፍሉይ ሕጊ ስለ ዘሎ ኩሉ ሻዕ ዝተባህሉ ኢኹም። ኣብቲ ሕጊ ክንኣቱ እንከለና ይቀያየር እዩ። ኣብዚ ሕጂ ጀራ ሓሊፉ። ኣብዚ ኸ ሸራ ረኣይዎ ሕጂ ጀራ ሸራ፣ ጀራ ጎዩ። ሸራ ኸ ሸራ ገዚኡ ወይ ድማ ሸይጡ ማለት እዩ። ሕጂ ኣብ ሱረት ዩሱፍ፣ ኣብ ሱረት ሰይድና ዩሱፍ ኣብ ቁርኣን ረቢ እንታይ ይብል? ወሸረውሁ፣ ወሸረውሁ ኣሕዋቱ ማለት እዮም፣ ብሰመንን በኽስን ደራሂመ ማዕዱዳ። እዚኣ ኣያ ፊል ቁርኣን። ወሸረውሁ፣ ሸረውሁ፣ ሸረውሁ ንሶም ሸይጦሞ። ሸረውሁ ባዑሁ ማለት እዩ። መን እዩ ዝሸጦ? ብሰመንን፣ ብሰመንን ማለት ብሕሱር፣ ብሰመንን በኽስ ብሕሱር ዋጋ ሸይጦሞ። ደራሂመ ማዕዱዳ ዝፍቀዳ ደራሂም ብሕሱር ዋጋ ተሸይጡ ሰይድና ዩሱፍ ኣሕዋቱ። ኣሕዋቱ ኣብ እንታ ሽሙ ደርብዮሞ፣ እቲኦም ኣብ ዒላ ዝረኸብዎ ዋግኡ መን ምዃኑ ስለ ዘይፈልጥዎ፣ ብፍሪ ድማ ስለ ዝረኸብዎ፣ ኸላስ ነቲኦም ዝኸዱ ዝነበሩ ሰባት ሸይጦሞ። ሕጂ ካብኣ ድማ ሸራ ማለት ኣብዚ ሕጂ ካብኣ እንተ ደኣ እቲ ፕሩፍ እንታይ ማለት ናይ ሸራ፣ ሸራ ማለት ባዓ ማለት እዩ። ከመይ ጌርና ንፈልጥ? ካብቲ ቁርኣን ንምለስ ማለት እዩ። ወሸረውሁ ቢሰመኒን፣ ባዑሁ ቢሰመኒን፣ ፕራይስ፣ ሰመን ማለት ፕራይስ ወይ ዋጋ፣ በኽስ ሕሱር፣ ቢሰመኒን በኽሲን ደራሂመ ማዕዱዳት። ሕጂ ሸራ ኣብዚ ማለት ባዓ ማለት ሸይጡ ማለት እዩ። ሸራ ባዓ ማለት ሸራ። ኣብዚ ኸ ሓጀራ፣ ሓጀራ፣ ሓጀራ። እዚኣ ሓጀር ተትኸውን፣ እዚኣ ስኩን ተትኸውን፣ ሓጀር ተትኸውን እምኒ ማለት እዩ። ሓጀር። ኣብዚ ግን ብፈትሓ መፂኣ ኣላ። ሓጀራ ከም ፍዕል ወይ ከም ቨርብ ወይ ከም ገስ ተመፂኣ ኣላ ኣብዚ። ሓጀራ። ሓጀራ ማለት፣ ሓጀራ ዓላ ማሊሂ፣ ገንዘቡ፣ say for example፣ ፈረደ الحجر على أملاكه أو منعه من التصرف بها። ሓጅር ወይ ሓጀራ ማለት እንታይ እዩ? ቆልዓ፣ say for example፣ ሓደ ቆልዓ ገንዘብ ኣለዎ፣ ኣቦኡ ሞይትዎ። እዚ ገንዘብ ንእሽተይ ስለ ዝኾነ ንኸየጥፍኦ ገለ ኣይህብዎን እዮም። ነቲ ገንዘቡ ይተሓዝ ክሳብ ዝዓቢ። እዚ እንታይ ይበሃል? الحجر። ወይ ጽሉል ኸውን ገንዘብ ኣለዎ፣ ክሳብ ገለ ዝኸውን እቲ ገንዘቡ ንኸይጠፍኦ እቲ መንግስቲ ነቲ ገንዘብ ይሕዘሉ። እዚ ሕጂ እንታይ ይበሃል? ሓጀር። ሓጀር ማለት he doesn't፣ ነቲ ገንዘብ ሒዝዎ ክሳብ ዝዓቢ ንኸየጥፍኦ። ወይ ድማ ሕሙም መጺኡ፣ ኣብ ኤርፖርት ሕማቕ ሕማም ዘለዎ ሰብ ሕጂ ከምዚ ካራንቲና ገለ ጠጠው የብልዎም። ኣብዚ እንታይ ይበሃል? الحجر أو المنع። ሓጀራ ሕጂ ካብኣ ዝመጸት ቨርብ እያ። ሓጀራ ማለት ከልኪልዎ ወይ ኣብ ገለ ቦታ ሒዝዎ ክሳብ ዝሓዊ ወይ ድማ ክሳብ ዝዓቢ። ገንዘብ እንተኾይኑ ክሳብ ዝዓቢ እቲ ወዲ ገንዘቡ ኣይወሃቦን እዩ። ጽሉል እንተኾይኑ ክሳብ ዝሓዊ፣ ሕሙም እንተኾይኑ ድማ ክሳብ ዝሓዊ። ሓጀራ ማለት anyhow ፈልዩ ሒዝዎ። ኣብዚ ኸ ሓሸራ፣ ሓሸራ፣ ሓሸራ እንታይ እዩ? ሓሸራ ኣብዚኣ ሕጂ፣ ኣብዚ ድሕሪ እዚኣ ሓሸራ፣ እዚኣ ታእ፣ እዚኣ ታእ መርቡጣ ኣብዚ ተትመጽእ፣ ሓሸራ ማለት እንታይ ምኾነት ነይራ? ኢንሴክት ወይ ኢንሴክት እንታይ ንብሎ ብትግርኛ? ሓሰኻ ወላ ዝኾነ ሓሰኻ ዘይኮነስ ኢንሴክት ዝኾነ ወላ ሞስኪቶ ወላ ዝኾነ ሓሸራ። ሓሳኹ። እ? ሓሳኹ። ሓሳኹ። እዚኣ ተትመጽእ፣ እዚኣ ታእ ኣብዚ ተትኸውን ሓሸራ ተትብሎ። ኣብዚ ግን ታእ ስለ ዘየላ ቨርብ ማለት እያ እዚኣ። እዚኣ ኩሉ ሻዕ፣ እዚኣ ታእ እንተ ደኣ ኣብ መጨረሻ ርኢና ሽም ማለት እዩ። ሽም እዩ ዝነግረኒ ዘሎ። ኣብዚ ግን ሓሸራ፣ ሓሸራ፣ ሰለስተ ሓርፍ እየን። ሓ፣ ሺን፣ ራ። ሓሸራ ማለት ኣኪቡ፣ ኣኪቡ ወይ ኮሌክት ገይሩ። ካብኣ ድማ ኣብ ቁርኣን እንታይ ይብል? احشروا الذين ظلموا وأزواجهم። ኣክብዎም፣ እዚኦም ኩሎም ሕማቕ ዝገበሩ ሰባት፣ ንሶምን ተመሳሰልቲ ናቶም። احشروا الذين ظلموا፣ ረብ الዓለሚን ኣብኡ ብል። احشروا። ሓሸራ ማለት ማዲ፣ ቨርብ ማለት እቲ ዝሓለፈ ማለት እዩ። ኣኪቡ ማለት እዩ። ሓሸራ ዝሓለፈ ፍዕል እዩ ማለት። እቲ ገሲ ግን ፓስት ተንስ ናይ ዝሓለፈ ኢና ንዝብል ሓሸራ። እሕሹር እንተኾይኑ ግን እሕሹር ኣክብ ትእዛዝ እዩ። ሕጂ ረቢ እንታይ ይብል? احشروا الذين ሓሸራ ካብኣ ዝመጸት እያ። ሓሸራ እንተኾይና ኣኪቡ ማለት እዩ። ሓሸራ። ሕጂ እንተ ደኣ ክንምለስ ኮይና፣ ጀዲድ፣ ሸዲድ፣ ጅማል፣ ሽማል፣ ኣልጃህር፣ ኣሻህር፣ ዓረጀ፣ ዓረሸ፣ ጀደ፣ ሸደ፣ ጀራ፣ ሸራ፣ ሓጀረ፣ ሓሸረ። ሕጂ ቅድሚ ምእታውና ኣነ ክሓትት እየ፣ ኣትሊስት እንተ ደኣ ረሲዕናዮ ክንፈልጥ። ጀዲድ ማለት እንታይ ማለት እዩ? ሓድሽ። ካልእ ሸዲድ። ብርቱዕ፣ ኣይዋ። ሽማል ከ? ሰሜን። ሰሜን። ካልእ መን ኣሎ? ኣሻህር። ወርሒ፣ ወርሒ፣ ኣቆጻጽራ ወርሒ። ወርሒ፣ ኦኬ። ዓረሸ። ኣቆጻጽራ። ኣይዋ፣ ሰሒሕ። ዓረሸ። ዓረሻ ምጽብባቕ። ዓረሻ፣ እወ፣ ዓረሻ። ሸዳ። ምጽብባቕ። ሸዳ ብርቱዕ ኩነታት። እወ፣ ብከስራ እንተመጺኡ ብርቱዕ ኩነታት፣ ሽዳ እንተኾይኑ እዩ። ሶሪ። ሸዳ ግን ኣብዚ ከምዚ ዝበልናዮ ኣብዚ ሸዳ ብከስራ እንተትኸውን ሽዳ ብርቱዕ ኩነታት። ሸዳ ግን እዚኣ ማለት እዩ። እዚኣ ሸዳ ማለት። እዚኣ እሻራ እዚኣ ናይ ሸዳ ማለት። ግን እንተ ደኣ ሽዳ ኮይና ብርቱዕ ኩነታት። ኣብዚ ኸ ሸራ። ሸራ ገዚኡ። ሸራ፣ እወ፣ ከምኣ እያ ትመስል፣ ገዚኡ እያ ትመስል፣ ግን ኣብ ቁርኣን ከም እንታይ ሽሙ እያ መጺኣ? ባዓሃ፣ ሸይጡ። ሸይጥዎ። ሸይጡ። ሸራ፣ እወ። ሸራ ሸይጡ። ኣይ። ያ። ሸራ ስልዓ እንተ ኢልና፣ ነቲኣ ስልዓ ወይ ነቲኣ ነገር፣ ሸራ ማለት ብዋጋኣ ወሲድዋ ማለት እዩ። ሸራ። ኣብዚ ግን ሸራ ሸይጡ። ሸይጡ። ያ። ካብኣ ድማ፣ ኦኬ፣ ሓሸራ። ሓሸራ፣ ሓሸራ ኣኪቡ። ኣኪቡ። እወ፣ ኣኪቡ። እሺ፣ ጀዛኪላ። ኣብዚ ኸ ሓጀራ። ሓጀራ፣ ሓጀራ። ሓጀራ ብትግርኛ፣ I don't know እንታይ ከም ዝብላ፣ ግን ኣነ ኣንዊሐ፣ ሓጀራ ካብኣ ዝመጸት ኣልሓጅር። ሓጀራ ድሕሪ ታእ መርቡጣ እምኒ ክትከውን እያ። እወ፣ ኖ፣ ስኩን ተትኸውን ሓጀር፣ ሓጀር ተትኸውን ስኩን ኣብ ራእ ተትኸውን እምኒ እያ፣ ሓጀር። ግን ኣብዚ ሓጀራ ከልኪልዎ። ከልኪልዎ፣ ኣይሃቦን ገንዘቡ ወይ፣ ያ፣ ከምኡ ማለት እዩ። ሓጀራ። ከልኪልዎ። እወ። ሓጀራ። ንጽቡቕ እዩ ግን ከልኪልዎ፣ ክሳብ ገለ እወ። ኣልሓጀር፣ እወ። ስጋዕ፣ ከምዚ ዝበልካ ስጋዕ ዝዓቢ ነቲ ቆልዓ ገንዘብ ኣይሃብዎን ወይ ድማ ስጋዕ እቲ ሕሙም፣ ኣይሃብዎን፣ ያ። እወ፣ ኣቐሚጦምሉ ዓይነት። እወ፣ ሓጀር ወይ ድማ፣ ሓጀር። ሓጀራ። ኦኬ። ሓጀር። ሓጀር ተትኸውን ግን እዚኣ ራእ ስኩን ተትኸውን ሓጀር እምኒ ማለት እዩ። እምኒ። እወ። ኣይዋ። ኣብዚ ኸ ጀራ። ጀራ፣ ከይዱ። ጀራ ከይዱ፣ ጎዩ። ጎዩ፣ እወ። ጎዩ። ያ። ኣያ። ያ፣ ጎዩ። ጎዩ። ጀራ። ሕጂ ኩሉ ሻዕ እንተ ደኣ ራእ ፈትሓ ኮይና፣ እቲ ክነድምጻ እንከሎና፣ ዋላ ኣብ ቁርኣን ጽቡቕ ንክኸውን፣ ጀራ እንተ ኢልና፣ እቲ ራእ ኣሕፍስ ነብላ፣ እንተ ደኣ ፈትሓ ኣለዋ። ጀራ። ኣይዋ፣ ጀራ። እወ፣ ከስራ ተትኸውን ግን ነርቅቓ፣ ጀሪ፣ ጀሪ ንብል። ረቃቕ ትኸውን እንተ ደኣ ከስራ። ፈትሓ እንተለዋ ግን ሕፍስቲ እያ። ጀራ። ጀራ። እያ። ኣብዚ ኸ ጅዳ ወይ ጀዳ፣ ሶሪ፣ ጀዳ። ጀዳ። ጀዳ እንተ ደኣ ብፈትሓ ጀዳ። ኮይና? ኣይዋ። ጀዳ፣ ዓባየ። ዓባየ፣ ኣይዋ። ጀዳ። ኣብዚ ኸ? ዓባየ፣ ኣብኡ ድማ፣ ትፈደሊ። እወ። ጅዳ፣ ጅዳ ክትብላ ከለኻ ኸዓ ጅዳ። ጅዳ ማለት እዩ፣ እወ፣ ከተማ። እወ፣ ጅዳ ብስዑዲ ዓረብያ ዝርከብ ከተማ፣ ጅዳ። ኣብዚ ኸ ዓረጃ። ዓረጃ፣ ዓረጃ ንላዕሊ ኸይዱ። እወ፣ ላዕሊ ኸይዱ። ወይ ነፊሩ። ወይ ነፊሩ፣ እወ፣ ዓረጃ። እወ፣ ወይ ነፊሩ። ኣይዋ፣ እወ። ማሻኣላህ። እዚኣ ኸ? እዚኣ ኣንብብለይ፣ እንታይ ማለት እዩ? ኣልጃህረ። ኣልጃህር። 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 እወ። ዓው ኢሉ ወይ ብጋህዲ ተዛሪቡ። ብጋህዲ፣ እወ፣ ኣልጃህር፣ እወ። እዚኣ ኸ? ጂማል። ጂማል። ጂማል፣ ሕጂ፣ ጂማል፣ ጀመል እንድሕር ኮይኑ ንሓደ። እወ፣ ኣለፍ የብላን ጀመል እንተኾይኑ። ብደይ ኣለፍ ማለት እወ። ምስ ሚም ላም ለጊባ ጀመል። እወ፣ ሓደ። ጀመል። ጂማል ከ? ጂማል፣ ኣግማል ማለት እወ፣ ኣግማል። ኣግማል። እዚኣ ሕጂ ግመላት፣ እወ። ከስራ ተዘይትህልዋ፣ እዚኣ ፈትሓ ተትኸውን፣ ጀማል ተትኸውን ከ እንታይ ምኾነት? ጀማል፣ ጽባቐ። ጽባቐ ወይ? እወ፣ ጽቡቕ። ወይ ድማ ሽም ናይ? ሽም ናይ ወዲ፣ ናይ ወዲ። ሰብኣይ። እወ፣ ጀማል። ጀማል። እወ። እወ። ሕጂ እዚኣ ከስራ እያ፣ ኩሉ ዘሴም እዩ፣ ብጀካ እዚኣ ከስራን ፈትሓን። እወ። ምናልባት ሓንቲ ተሓላሊፋ ዘላ። ተሓላሊፋ፣ እወ። ጅማልን ጀማልን። ካልእ ኣጸሓሕፋ ግን the same እዩ። ኣብዚ ኸ ጀዲድ? ኣይዋ። ጀዲድ ሓድሽ። ኦኬ፣ ሓድሽ። ኣብዚ ሕጂ ኣስተባሂልኩም ዶ? ጀነራል እዚ ሕጊ ናይ ዳልን ናይ እዚአን ሽዱሽተ ሕሩፍ ዝበልናየን። ዳል ኣብ ዘላ ብየማን ሓርፍ ዝመጽእ ይለግብ እዩ። ብየማን ዝመጽእ ይለግብ፣ ብጸጋም ግን ኣይለግብን እዩ። ዳል ምስ ያ ኣይለገበን ድዩ? እዚ ኣብቲ ጸሓሕፋ ብዙሕ ይሕግዝ እዩ። እዚአን ሽዱሽተ ሓርፍ። ጀዲድ ማለት? ሓድሽ። ኣይዋ፣ ጀዛኪላሁ ኸይር። ኻላስ፣ እቲ ናይ ጸሓሕፋ ፕራክቲስ ምግባር እዩ። ዳሕራይ ሓደ መዓልቲ ዝኾነ ኤክሰርሳይዝ ገለ ክንገብር ኢና ናይ ጽሕፈት። ኣብ ዓረብ ኩሉ ሓርፍ ዝኾነት ከሊማ ትእሰር እያ። ዝኾነ እዚአን ሕሩፍ ኩለን ብሓደ በበይና ኣይመጻን እየን። ብጀካ እዚአን ሽዱሽተ። እዚአን ሽዱሽተ ሕጊ ኣለወን። እዚአን ሽዱሽተ እዚአን። ጥራይ ንሰን እየን። ኦኬ። ሕጂ እናሃለ ኣብዚ እንተርኢና ኣለፍ ስለ ዝመጸ ብየማን ኣለፍ ዝመጽእ ሚም ስለ ዝኾነ ለጊቡ፣ ብጸጋም ዝመጽእ ግን ኣይለግብን እዩ። ንሳ ጥራይ እያ እቲኣ ሕጊ። ኻላስ፣ ጀዛኪላሁ ኸይር። ሕጂ ንምለስ ኣብቲ ሕጂ ጂም ወሺን ወሲድና ኣለና። ጀዲድ፣ ሸዲድ፣ ጅማል፣ ሽማል፣ ኣልጀህር፣ ኣሸህር፣ ዓረጀ፣ ዓረሸ፣ ጀደ፣ ሸደ፣ ጀራ፣ ሸራ፣ ሓጀረ፣ ሓሸረ። ሕጂ እንተ ደኣ ኣስተባሂልና ድማ ካልእ ብጀካ እቲ ሚኒንግ፣ እቲ ማዕና፣ ኣብዚ ሕጂ ጀዲድ እንተ ኢልና ሽም ማለት እዩ። ጀዲድ ሓድሽ ማለት ወይ ሽም ወይ ኣድጀክቲቭ። ሸዲድ፣ ጅማል፣ ግመል፣ ሽማል፣ ኣልጀህር፣ ኣሻህር፣ እዚ ኩሉ ኣሻህር፣ እዚታት ዓረጃ። ኣብዚ ኸ፣ እዚ ሕጂ ገሲ ወይ ተግባር እዩ። ዓረጃ ፍዕል ልማዲ፣ ዓረሻ ፍዕል ልማዲ። እዚ ፍዕል ኣይኮነን። ጀዳ፣ ሸዳ ፍዕል ኣይኮነን። እዚ ታእ መርቡጣ፣ ታእ መርቡጣ ብድሕሪ ኣሎ ሽም እዩ እዚ። ኣብዚ ኸ ጀራ፣ እዚ ፍዕል ቨርብ ማለት እዩ። ጀራ ከይዱ ጎዩ። ኣብዚ ኸ ሸራ ሸይጡ። ሸራ። ኣብዚ ኸ ሓጀራ ሽም ኣይኮነን። ሓጀራ ብፈትሓ ተወዲኡ ኣሎ ፍዕል ማዲ። ሓሸራ ድማ ፍዕል እዩ። ጀስት ከነስተባህል ኢለ እየ ይደግሞ ዘለኹ። ሕጂ ጀዛኩሙላሁ ኸይር። ኣብ ተድሪብ ሳድስ ክንኣቱ ኢና። መበል ኣብዚኣ ሕቶ ኣላትኒ፣ ቅድሚ ውዳእና። ኦኬ። ሸራ ሕጂ ገዚኡ ሸይጡ ማለት እዩ። ሸይጡ። እሽተራ ድማ ዓዲጉ ማለት እዩ። እወ፣ እሽተራ ዓዲጉ። ኦኬ፣ ዳርጋ ቀረባ እየን። እወ፣ ቀረባ እየን። ኣብ ቁርኣን እውን إن الله اشترى من المؤمنين أنفسهم፣ ረብል ዓለሚን ካብ ሙእሚኒን ሩሕ ናቶምን ላይፎምን ካብኦም ገዚኡ። ኣብዚ እዚኣ ኣያ ናብ ሱሄብ ኣሩሚ ወሪዳ። እሽተራ ገዚኡ ማለት ብጽቡቕ ተግባር ገዚኡ ማለት። እሽተራ። ሕጂ እሽተራ ወሸራ ክልተ ዓይነት እየን። ጥቓን ጥቓን እየን፣ ግን ክልተ ዓይነት እየን። ሸራ እንተኾይኑ ሸይጡ ማለት እዩ። ኦኬ፣ እሽተራ ድማ ዓዲጉ። ዓዲጉ። ኦኬ፣ ኣብዚ ጥቓን ጥቓን። ኩሉ ድማ ካብ ምንታይ ተውፅኦ መስለካ? ኤግዛክትሊ፣ ኤግዛክት ሚኒንግ ኣብቲ ሶርስ ከይድካ ዲክሽነሪ ኣሎ። ብጀካ ዲክሽነሪ ድማ ኣብቲ ቁርኣን እንታይ ዓይነት ሚኒንግ ከም ዝሃበ ኣብ ቁርኣን ሞር እዩ። ሕጂ መብዛሕትኦም ወላ እዚኦም ክኢላ ኢና ዝብሉ ብናይ ዓረብ ገለ ኣብ ዘይበርሃሎም ነገር መብዛሕትኡ ኣብ ምንታይ እዮም ዝኸዱ? ኣብ ናይ ቁርኣን። ቁርኣን እንታይ ኢሉ ብዚኣ? ብኣ እዮም ዝካትዑ። ሕጂ ቁርኣን ሳምታይምስ ቁርኣን ሓደ ማዕና ሰለስተ ኣርባዕተ ማዕና ይህብ። ኣብ ገለ ካብቲ ቴክስት ኢኻ ትፈልጦ፣ ካብቲ ጁምላ ናይቲ ማዕና፣ ካብቲ ተሓሓዛ ናይቲ ጁምላ። ኣብዚ ግን ሸራ ኩሉ ሻዕ ማለት ካብቲ ሰይድና ዩሱፍ ኣያ እንተውፂና ሕጂ ወሸረውሁ ማለት ሸረውሁ ሸይጦሞ ማለት እዩ እምበር ገዚኦሞ ተትኸውን ሕጂ ኣይመፅን እቲ ማዕና። ወሸረውሁ ቢሰመኒን በኽስ ንበል። ወሸረው ንሶም ኣብ ዒላ ረኺቦሞ፣ ኣሕዋቱ ብዒላ ምስ ደረብዎ ኣብኡ ተረኺቡ። ካልኦት ምስ መፁ ጓኖት ስለ ዝኾኑ ዋግኡ ይፈልጥዎን እዮም። ወዲ ነቢ ምዃኑ፣ ነቢ ምዃኑ ስለ ዘይፈልጥዎ፣ ኸላስ ሰብ ቆልዓ ረኺብና ኢሎም ገንዘብ ንክገብሩ ብዝኾነ ዋጋ ሸይጦሞ ማለት እዩ። ሕጂ ሸራ ካብኣ ቁርኣን ከይድና ንካታዕ ንኽእል ኢና። ሸራ። يا أخي ذنب النواصي أدرك غريق المعاصي، وامنن عليه بلطف. طريق المعاصي، وامنن عليه بلطف يفضي به لخلاص. واغفر له كل ذنب يخشاه يوم القصاص، وامنن عليه بلطف ومقعد غير قاص. يا واهب الفضل جزلا لطائع ولعاصي. يا واهب الفضل جزلا لطائع ولعاصي. يا آخذا بالنواصي، أدرك غريق المعاصي، أدرك غريق المعاصي. إن لم تدارك بلطف فليس لي من مناص. إن لم تدارك بلطف فليس لي من مناص. إن لم تدارك بلطف فليس لي من مناص. أين الهروب وما من قضاك تحمى الصياصي؟ أين الهروب وما من قضاك تحمى الصياصي؟ يا آخذا بالنواصي، أدرك غريق المعاصي.